أيوه، السلام عليكم ورحمة الله وبركاته. التدريب ال12። ሕጂ እንተ ደኣ እዚ እቲ ናይ ምፍቃድ እንተ ደኣ ክንጅምር ኮይና፣ التدريب ሕጂ እንታይ? التدريب مذكر ድዩ ወላ مؤنث? مذكر. مذكر። ኦኬ። እንታይ ኢልና ሕጂ? 12ን 11ን እንታይ ኢልና? ሕጊ። ምስቲ ንፈቕዶ ጾታ ዝኸይድ ኢልና፣ ምሽ? እወ። ከምኡ ዶ ኢልና? ምሽ ከምኡ ኢልና? 11 ኣብ እወ። 11ን 12ን። 12ን። ሕጂ እዚ 12 እዩ። 10 ኢልና። التدريب እንታይ፣ እቲ ሕጊ እንታይ ኢልና? ክልቲኡ ምስቲ ንፈቕዶ ዝኸይድ እዩ። تدريب مذكر ካብ ኮነ፣ እዚ 10 مذكر ክኸውን ኣሎ ወላ مؤنث? مذكر። مذكر። That's why 10 ዘይበልና። 10 እዩ። مذكر. مذكر። تاء مربوطة ኣይገበርና። ኣብዚ ኸ الثاني ኢልና። الثاني፣ الثاني ኣይበልናን። لأنه እዚ ኩሉ ሻዕ ألف ካብ ዘለዎ ናይ مد الثاني፣ الثالث ካብ በልና ኩሉ ሻዕ ምስቲ እንታይ ሽሙ ዝኸይድ እዩ። الثاني። التدريب 12። التدريب 12 ኣይብልን እየ። لأنه እቲ ሕጊ ዝብለኒ ብሓደ እዩ ዝኸይድ። ከምኡ ድማ እቲ 11 ከምኡ ነይሩ እንተ ደኣ ኣስተባሂልና ንመለስ። ኣብዚኣ ክመልሰኩም እንሀለ تدريب مذكر ስለ ዝኾነ 10 ከምኡ 10፣ حادي ድማ ምስቲ مؤنث ዝኸይድ፣ ምስቲ مذكر ዝኸይድ 11። وهكذا ክመጽእ እዩ። ነስተባህል ሕጂ ኣብቲ ናይ ምፍቃድ ኩሉ ሻዕ። تفضل. اقرأ الجمل ولاحظ الفرق بين المجموعة ألف والمجموعة ب. እንታይ እዩ ዝብል ዘሎ? ኣንብብ ነቲኦም ስነ ሓሳባት፣ ሙሉእ ሓሳብ፣ ወእቲ ፍልልይ ኣስተባህል። لاحظ الفرق። መን የንብበለይ ሕጂ? مجموعة ألف። ናይ ግድ ናይ ምንባብ ጥራይ ዘይኮነስ ሕጂ ክነስተባህል እንታይ መፂኡ ኣሎ፣ እንታይ ጎዲሉ? تفضل. ቁፅሪ 1፣ حضر طالب፣ الطالب. أيوه، حضر شدة ከይትርስዒ። ኦኬ። ሕጂ ንኣብነት ናይ ምንባብ ጌጋታት ሓሊፍናዮ ስለ ዘለና፣ I will hold you እንተ ደኣ ጌጋ ጌርካ። حضر الطالب. حضر الطالب. حضر الطالب፣ እንታይ ክሓትት ዝደለኹ፣ እንታይ እንታይ ኣሎ ካብቲ ኣካል ናይ جملة? ኣካል ናይ جملة ክብል እንከለኹ فعل ኣሎ፣ فاعل ኣሎ፣ مفعول ኣሎ፣ ገለ ከምታት። እንታይ እንታይ ኣሎ ኣብዚ ሕጂ? حضر الطالب። حضر. እንታይ እንታይ ተረኺቡ ኣሎ ኣብዚ? እንታይ መፂኡ ኣሎ? እንታይ እንታይ? مثلا حضر፣ ሕጂ እንታይ ኢለ? فعل ኣሎ። እቲ ተማሃራይ፣ يا، فعل حضر، يعني فعل ماضي. حضر فعل እዩ። الطالب ኸ እንታይ እዩ? መን እዩ ዝመፀ? اسم. اسم، الطالب ተማሃራይ። ተማሃራይ። ቦታ ንምንታይ ሒዙ ኣሎ? ቦታ ማለት ሲ እንታይ ዝገበረ እዩ? መን እዩ ዝመፀ? እቲ ተማሃራይ መፂኡ። أيوه፣ ሕጂ ነዚ እንታይ الطالب. እንታይ ንብሎ ነዚ? ነዚ حضر እንታይ ይበሃል ኣብቲ ግራመር? فعل فعل ماضي. فعل ماضي. يا. الطالب ኸ እንታይ ቦታ ናይ ምንታይ ሒዙ ኣሎ? ናይ اسم. ናይ اسم። اسم ዝኾነ ሽም እዩ። ግን ቦታ ናይ መን ሒዙ ኣሎ? ሕጂ እዚኣ ድማ ርኢኺ ንገርኒ፣ ቦታ ናይ ምንታይ ሒዙ ኣሎ? حضر መን እዩ ዝመፀ? طالب. طالب። ሕጂ ዝመፀ ነቲ فعل ዝገብር ዘሎ፣ ኩሉ ሻዕ ነቲ فعل ዝፍፅም ዘሎ እንታይ ንብሎ ብዓረብ? ቦታ ናይ ምንታይ ነዚ طالب? እዚ فعل ካብ ኮነ مفعول. ኖ፣ ኖ፣ مفعول فتحة ኣለዎ። እዚ ነቲ فعل ዝገብር ዘሎ ሰብ فاعل ኢና ንብሎ። ነቲ فعل ዝገብር ሰብ ኩሉ ሻዕ فاعل። መን እዩ ዝመፀ? الطالب እዩ ዝመፀ። ሕጂ እዚ فاعل ንብሎ። ከመይ ገይረ ፈልጥ فاعل? ወይ ካብ ዘረባ ክፈልጥ እኽእል فاعل ምዃኑ፣ ወይ ድማ ክርኢ ኣለኒ። ኣብ ሓደ ሓደ ድማ ዘይረኣየሉ ቦታ ከምዚ ሙሳ ዒሳ ነቲ فعل ዝገበረ ክኸውን ኣለዎ እቲ فاعل። فاعل ማለት ነቲ فعل ዝገበረ ዝፈጸመ። حضر الطالب ንህለ እዚ فعل፣ እዚ فاعل ኣሎ። ኣብዚ ኸ? نجح التلميذ. أيوه፣ ሕጂ نجح እንታይ? ቦታ ናይ እንታይ? نجح فاعل ولا فعل? فاعل. نجح فاعل ولا فعل? فعل. فعل። التلميذ ኸ እንታይ? فاعل. فاعل፣ لأنه እቲ نجاح ዝገበረ تلميذ እዩ። ኣብዚ ኸ? نام الولد. الولد። ደማ። ረኣይ ብዚ ሕጂ ዝተባህለ ጣሊቡ፣ ትልሚዙ፣ ወለዱ። ሙፍረድ ስለ ዝኾነ፣ ጣልብ ሓደ ስለ ዝኾነ፣ ትልሚዝ ሓደ ስለ ዝኾነ፣ ደማ ብሩህ ደማ ዝመጽእ ባዕሉ፣ ትልሚዙ፣ ወለዱ። ናመ ኣልወለዱ። ሕጂ ናመ እንታይ እዩ? ፍዕል ድዩ? ናመ ፍዕል እዩ። ፍዕል እዩ። ኣልወለዱ ፋዕል። ፋዕል። ኣይዋ። ኣብዚ ኸ? ጠበኸቲ ኣልኡሙ። ኣይዋ። ናማ ኣልወለዱ፣ ደቂሱ እቲ ቆልዓ። ናማ ፍዕል ማዲ እዩ። ኣልወለዱ ድማ እስም ፋዕል። እስም እዩ፣ ፋዕል እዩ። ኣይዋ። ኣብዚ ኸ? ጠበኸቲል ኡሙ። ጠበኸቲል ኡሙ ድማ ሰሪሓ ምግቢ ኣደ። ጠበኸቲ ታሽሚ እዩ ዝኸውን ዘሎ። ያኒ ፍዕል ማዲ፣ ኣልኡሙ ድማ ፋዕል ኣደ። ፋዕል ኣደ። እዚኣ ጠበኸት ክኸውን ይግባእ ነይሩ፣ ግን ንምንታይ ዘይኮነ ጠበኸት ከስራ ንምንታይ ሂብናያ? ለኣኑ ብዚ ስኩን ኣሎ። ስኩን ምስ ክመጽእ ስለ ዘይክእል፣ ነዚ ጠበኸቲል ኡሙ ኢለ። نعم، سلت البنت. ከምኣ ድማ ሰለት ነይራ ንበይና ተትኸውን፣ ግን ምስኣ ኣልብንት ስለ ዝመጸት ስኩን ምስ ስኩን ከንብቦ ስለ ዘይክእል ሰለቲል ብንቱ። ሰለቲ፣ نعم. ኣልብንቱ ፍዕል ድዩ ወላ ፋዕል? البنت فاعل. ፋዕል። ሰለት ከ? ፍዕል። ፍዕል። እዚኣ ታእ እንታይ ዓይነት ታእ ስኩን፣ እንታይ ትነግረኒ እያ? ታእ። تاء التأنيث. ታእ ተእኒስ፣ ኣይዋ። ማሻኣላ ዓለይክ። ታእ ተእኒስ ናይ ደቂ ኣንስትዮ ምልክት ሰለት። تكلمت المعلمة. معلمة. معلمة، ያ። ኣብዚ ሕጂ ተጋግዩ ኣሎ። ወይ ኢንፐርፐስ ተጋግዩ ኣሎ፣ ወይ ከጋግየና ኢሉ ተጋግዩ ኣሎ። ወይ ድማ እቲ ፕሪንተር ጌጋ ክኸውን። ግን ጌጋ ኣሎ። መዓሊማ ጓል ስለ ዝኾነት፣ እቲ ከምዛ ዝሓለፈ ክኸውን ኣለዎ። እዚ ፈትሓ ክትኸውን ኣይግባእን። ተከለመ ከስራ ክትከውን ነይርዋ። ኣይ፣ ከስራ ወይ ንሳ ኣስለን ስኩን እያ ነይራ። ተከለመት። እወ፣ እወ። ግን ስኩን ብስኩን ኣብዚ ክመጽእ ስለ ዘይክእል፣ ከምዚኣ ተከለመት፣ ተከለመትል። تكلمت المعلمة. ኣይዋ፣ ማሻኣላ። ኣበይ ኣሎ ሕጂ? ኣርእየኒ ኣብዚ ኣየናይ ፋዕል፣ ኣየናይ ፍዕል፣ ኣየናይ ታእ ተእኒስ? እታ ፍዕል ተከለማ፣ እታ ታእ ድማ ታእ ተእኒስ። ኣይዋ። ኣልሙዓሊማ ድማ እቲ ፋዕል። ፋዕል። ፋዕል ምዃኑ ከመይ ጌርኪ ፈሊጥኪ? ብክልተ ዓይነት ነገር። ያ፣ ብክልተ ዓይነት። ሓደ ብደማ ወዲኡ። ኣይዋ። እቲ ሓደ ድማኒ ነቲ ዘረባ ነቲ ፍዕል ዝገልጽ እቲ ፋዕል እዩ። ኣይዋ። ከምኡ ማለት፣ ማሻኣላ ዓለይኪ፣ ጀዛኪላህ ኸይር። ከምኡ ማለት እንታይ? ሓደ ሓደ ግዜ ደማ ዘይረኣዩ ቃል ኣሎ። ከምዚ ሕጂ ሙስተዋ፣ ከምዚ ሕጂ ሙሳ፣ ዒሳ፣ ደማ ክረኣይ ኣይክእልን እዩ። ግን ካብቲ ዘረባ፣ ካብቲ ሚኒንግ፣ ካብ ቴክስት፣ ካብ ማዕና ክርዳእ ክእል እየ። ነቲ ፍዕል ዝገበረ ፋዕል። ወላ ደማ እንተዘይበርሃለይ ንዓይ። ንምንታይ እየ ዝብል ሕጂ ደማ፣ ካብ ደማ፣ ነዚኣ ሕጂ እንታይ ኢና ንብላ? ደማ ዛሂራ ንብል። ዛሂራ ማለት ብርህቲ ደማ። ደማ እንተ ደኣ፣ እቲ ደማ ዘይረኣየ እንተ ደኣ ኮይኑ እንታይ ንብል? ደማ ሙቀደራ። ሙቀደራ ማለት ኦፖዚት ናይ ዛሂራ። ዛሂራ ማለት ብርህቲ። ደማ ሙቀደራ ማለት ብግምት ደማ ከም ዘሎ ንወስዶ ማለት እዩ። ሙቀደራ። ንሕና ኢና ንግምቶ። ደማ ኣሎ ኢልና ንወስዶ። ወላ እንተዘይበርሀልና። እታ ሙቀደራ ብዓይን ዋላ ብቃፍ? ሙቀደራ ብከምዚ። ደማ ከምዚ እንተ ደኣ ኢልና፣ ደማ ዛሂራ ማለት ብርህቲ ደማ። ከምዛ ሕጂ ሙዓሊመቱ። ካልኣይቲ ድማ ከምዚ ሙሳ፣ ዒሳ እንተ ደኣ ቦታ ተከለመ ሙሳ እንተ ዘይኸውን ሕጂ ተከለመ፣ ተከለመ ፍዕል፣ ሙሳ ፋዕል እዩ። ግን ሙሳ ብኩሉ ሻዕ ብከምዚ ስለ ዝውዳእ፣ ብኣለፍ ከምዚ ስለ ዝውዳእ ደማ ይረኣየኒ። እንታይ ንብሎ ሽዑ? ደማ ሙቀደራ። ሙቀደራ ማለት ንሕና ኢና ንግምታ። ደማ ሙቀደራ። ቃፍ ሚም ሙቀደራ። ሕጂ ደማ ዛሂራ፣ ገሊኡ ደማ ዛሂራ ኣለዎ፣ ገሊኡ ድማ ቦታ ናይ ፋዕል እንተኾይኑ ወላ ደማ ዘይረኣዮ ደማ ሙቀደራ። ሙቀደራ ንሕና ንግምቶ ማለት ተቅዲር ንህቦ። تفضل ኣብዚ ኸ مجموعة ب። صعد المعلم السلم. صعد صعد المعلم. ላም ከም ዘሎ፣ እዚኣ ሚም፣ እዚኣ ደማ ናይ ምንታይ እያ? ናይ ሚም እያ። ቅድሚ ሚም ግን ኣለፍን ላም ኣሎ። ነዚኣ ኣለፍ ኣየንብባን እየ። ነዚኣ ላም ግን እንታይ ክብል እየ? صعد ال صعد المعلم السلم. ኣይዋ፣ ለኣኑ እንተ ደኣ ነዚኣ ላም صعد ال እንተ ዘይበልኩ ነዚኣ ኣለፍ ክጠቕሳ እየ። صعد እንተ ኢለ المعلم ክብል እየ። ሕጂ ኣ እንተ ኢለ ጌጋ፣ ለኣኑ እዚኣ همزة الوصل እያ። همزة الوصل ፈጺመ ኣየንብባን እየ እንተ ደኣ ኣብ መንጎ ክልተ ዘረባ መጽያ። ላም ፕሮናውንስ ምግባር ይሓይሽ ካብ همزة الوصل ምትንካፍ። ሕጂ صعد እንተ ኢለ ኻላስ ካልእ ኣማራጭ የብለይን ብጀካ المعلم ክብል እየ። ሽዑ ጸያፍ ክኸውን፣ እዚኣ ኣለፍ ተንኪፈ ኣለኹ ጌጋ። ላም ምትንካፍ ይሓይሽ ካብ ኣለፍ ምትንካፍ። صعد المعلم السلم. المعلم። ሕጂ ድማ ክልቲኡ ኣይትንክፎን እየ። ነዚ ኣለፍን ነዚ ላምን ፈጺመ ኣይትንክፎን እየ። ካብዚ ሚም ናብ ምንታይ እየ ዝኸይድ? ኣብ ሲን ሸዳ። ኣይዋ፣ ንምንታይ እዚ المعلم ቀመሪ፣ እዚ ሲን ግን ድሕሪኡ ሸዳ ስለ ዘሎ እዚ ሸምሲ እዩ። ሸምስያ ስለ ዝኾነ እዚ ኣለፍን ላምን ኩሉ ግን ኣይጠቕሶን። صعد المعلم السلم። ሓሊፍና ኢና በስ ፕራክቲስ። كتب عمر الطلاب. ኣይዋ፣ ሕጂ እሙነዳ ክሓተኪ፣ ኣበሎ እዚ ፍዕል፣ ኣበሎ ፋዕል፣ ኣበሎ መፍዑል ንገርኒ። كتب። ኖ ኖ፣ እዚኣ ቀዳሚት። ቀዳማይቲ صعد። صعد። ፍዕል እዩ። صعد ፍዕል እዩ። ደይቡ። ፍዕል። ኣይዋ። معلم። المعلم እንታይ? المعلم እስም እዩ። እስም፣ ኩሉ እስም እዩ። እዚ እስም እዩ፣ እዚ እስም እዩ። ግን እንታይ እስም ኮይኑ እንታይ? ፋዕል። ፋዕል። እስም ክትብልኒ ከለኹ ኢናፍ ኣይኮነን። ናይ ግድን ፍዕል ወይ ፋዕል ትብልኒ። ፋዕል እዩ። صعد المعلم። ከመይ ጌርኪ ፈሊጥክዮ ፋዕል ምዃኑ? ፋዕል ምዃኑ ብደማ ሚም። ብደማ። ብደማ ተዘይህልዎ ኸ ከመይ ጌርኪ ምፈለጥክዮ ነርኪ? ካብቲ ማዕና ናይ ካብቲ ማዕና ናይ ሰንተንስ። ካብቲ ማዕና ናይ ሙሉ ሓሳብ ነቲ ምድያብ ዝገበረ መን እዩ? መን እዩ ዝደየበ? معلم። ሙዓልም። ነቲ ፍዕል ዝገብር ኩሉ ሻዕ ፋዕል ኢና ንብሎ። ሕጂ እቲ ምድያብ ዝገበረ ሙዓልም እዩ። ናብ መን ደይቡ? ኣብቲ ሱለም። ኣይዋ፣ ናብቲ መፍዑል። እቲ ፍዕል ዝገበረ ፋዕል ንብሎ። እቲ ፍዕል ኣብ ርእሱ ዝወረደ መፍዑል ንብሎ። السلم። ወላ ሕጂ ደማ ተዘይረኣዮ፣ ኣብዚ ሕጂ ፈትሓ ተዘይህሉ ስቲል ካብቲ ዘረባ ምፈለጥኩ ነይረ ፋዕል ምዃኑ። صعد المعلم السلم. تفضلي ኣብዚ ኸ? كتب عمر الطلبة. ኣይዋ፣ ሕጂ ኣነ ክሓተኪ ከምዚ ከምዚ ከይበልኩ፣ الطلبة እንታይ ቦታ ናይ ምንታይ ሒዙ? ናይ መፍዑል። ኣይዋ፣ كتب ኸ? ፋዕል። እንታይ? كتب። ኣብሽሪ ኣጆኺ። كتب ፍዕል። ፍዕል፣ ኣይዋ። عمر ኸ? عمر ፋዕል። ኣይዋ፣ ማሻኣላህ። تفضل. فحص الطبيب المريض. ኣይዋ። ሕጂ فحص ምን ሹ ማለት እዩ? እቲ ፍዕል ማለት እዩ። ፍዕል ማዲ። طبيب ከዓ ፋዕል ክኸውን ኣሎ፣ እስም ፋዕል። المريض ድማ መፍዑል ብሂ፣ ምን ሹ፣ مريض ድማ እታ ብምንታይ ፈሊጥና መፍዑል ብሂ ምዃና? በታ ከስራ፣ በታ ፈትሓ። ፈትሓ። እቲ ካልኣይ ድማ እቲ ዝምርመር ዘሎ እቲ ሕሙም ምዃኑ ካብቲ ጅምላ ድማ ክፈልጡ። እወ እወ። ለኣኑ እንተ ደኣ فحص الطبيب المريض እንተ ኢለ እቲ ማዕና ካልስ ተበላሽዩ ካልእ ኮይኑ ማለት እዩ። እቲ ሕሙም ነቲ ዶክተር ይምርምሮ ኣሎ ማለት እዩ። እዎ። እዎ። ኣይዋ፣ ሕጂ ፍዕል፣ ፋዕል፣ መፍዑል፣ ፍዕል፣ ፋዕል፣ መፍዑል። እንድሕር እታ፣ ሶሪ፣ እታ ኣልመሪዱ እንድሕር ደማ ኮይናሲ፣ እቲ ሕሙም ነቲ ዶክተር ተቐይራ ማለት እዩ። ከምኡ ማለት እዩ። ያ፣ ቢግ ዲፈረንስ እምበር፣ ሓንቲ ቃል ተጋጊኻስ። ሕጂ ሽክራን። ካብቲ ጁምላ ሓደ፣ first I have to pay attention ነቲ ጁምላ እንታይ ክብል። ፈሓሳ መን እዩ ዝፍሕስ ዘሎ? ኣጠቢብ። ንመን? ንልመሪዶ። ሕጂ እዛ እንተ ደኣ ኣልመሪዱ ብዝምፅኤ፣ ፈሓሰ ኣልመሪዱ ጠቢበ እንተ ኢለ፣ እቲ ሕሙም እዩ ነቲ ቦታ ናይ ዶክተር ዝሰርሕ ዘሎ። ጠይብ። እንታይ ፈሓሰ ኣጠቢባ ኣልመሪዱ እንድሕር ኢልካ፣ እቲ ምን ሽሙሲ፣ ምኽንያቱ እታ ፈትሓ ምን ሽሙ ሂብናያ ኣለና ዶክተር፣ እታ ደማ ድማ ነቲ መሪድ ስለ ዝሃብናያ፣ ሕጂ ልክዕ እቲ ሰንተንስ ወላ ከይተቐየረ ቦትኡ። ኣብ ካልእ ቋንቋ ሕጂ በቲ ቦትኡ ኢኻ ትፈልጦ እምበር ብዘየገድስ፣ ኣብ ሕጂ ቋንቋና በቲ ቦትኡ ኢኻ ትፈልጦ እምበር እቲ ደማ ፈትሓ ወላ ሓንቲ ይገድስ እዩ። ኣብዚ ግን እቲ ደማ ፈትሓ እዩ እቲ ሚኒንግ ናቱ ዝቕይሮ እምበር ቦትኡ እዩ። ደማ ፈትሓ እዩ ቦታ ዘሎ፣ እቲ ካብቲ ጁምላ ድማ ኣብ ገሊኡ ኣሎ፣ ክሊክ ዘይገብር ፈጺሙ። ኣይዋ፣ ሕጂ ርኣያ። ኸለቀ እንል፣ ኸለቀ ኣላህ ክጽሕፎ ኣብዚ። ኸለቀ እንተ ኢልካ፣ ኸለቀ ኣላህ እንተ ኢለ፣ ኣልኢንሳን። ሕጂ ርኣያ። ኸለቀ ኣላህ እንተ ኢለ፣ እዚኣ ፈትሓ ገይረያ፣ ኣልኢንሳኑ እንተ ኢለ፣ እንታይ እዩ ማለት ሕጂ? እቲ ወዲ ሰብ ፈጢሩ። ሕጂ መን እዩ ዝፈጠረ? ወዲ ሰብ። ኸለቀ፣ ኖ፣ ኸለቀ እናለ። ኸለቀ፣ ኸለቀ፣ ኣበይ ኣሎ እቲ ፋዕል ኣብዚ ሕጂ? ኢንሳኑ። ኢንሳኑ። ኢንሳን ፋዕል ደማ ኣለዎ። ኢንሳን ንመን ፈጢሩ? ንኣላህ። ኣስተግፊሩላህ። ኣስተግፊሩላህ። እወ፣ ሕጂ ብኸምኡ ጋገ ገሊኡ ሰብ ለካ፣ ያዕኒ፣ ክሳዕ ክንዲ ሲሪየስ ከም ምዃኑ ይፈልጦን ለካ። ሲሪየስ እዩ እዚ ከምዚ ክትጋገ። ኣብዚ ሕጂ ዓቢ፣ ዓቢ ነገር እምበር፣ እታ ደማን ፈትሓንስ ብዙሕ፣ እቲ ሚኒንግ ኮምፕሊት ይቕየር ማለት እዩ። ያ። ኸለቀ ኣላሁ ኢንሳና እንድሕር ኢልካ እታ ልክዕ ማለት እዩ። ያዕኒ፣ the same sentence. ኢነማ የኽሻ ኣላሁ ሚን ዒባዲሂ ልዑለማእ። ኣያ ኣላ። ልዑለማእ። ሕጂ ኣያ ኢነማ የኽሻ ረኣይ ሕጂ። የኽሻ ማለት ኸሽያ ዝገብር። ኣላህ ኣልዑለማእ። ሕጂ ኢነማ የኽሻ ኣላሃ ምን ዒባዲሂ ልዑለማእ። እንሀለ ሕጂ የኽሻ ኣላሁ እንተ ተዝብል ረኣይ ሕጂ። ኢነማ የኽሻ ኣላሁ ምን ዒባዲሂ ልዑለማእ። ረኣይ ሕጂ። የኽሻ ፍዕል እዩ። ግደፍ እዚኣ ኢነማ ብዙሕ ከይንርበሽ ብዛዕባ ኢነማ። ለኣኑ ምን ዒባዲሂ ድማ ግደፋ። እንታይ ጥራይ ነተኩር ኣብዚ? የኽሻ ኣላሁ ኣልዑለማእ። የኽሻ ፍዕል እዩ፣ ምሽ? የኽሻ ማለት ኸሽያ ይገብር ወይ ይፈርሕ። የኽሻ ኣላሁ ተዝብልከ፣ ኣላህ ይፈርሕ። ካብ መን ይፈርሕ ኣላህ? ካብ መን? ካብ ዑለማእ። ኣላህ ካብ ዑለማእ ፈርሕ ወላ ዑለማእ ካብ ኣላህ ክፈርሑ ኣለዉ? ዑለማእ ካብ ኣላህ ክፈርሑ ኣለዎም። ሕጂ እንታይ ክኸውን ኣለዎ? የኽሻ እንተ ኢለ እሞ ኣላሁ ፋዕል እንተ ገይረዮ፣ ነቲ ፍዕል ዝገብር ዘሎ ኣላሁ እንተ ደኣ ኮይኑ፣ እቲኣ ጁምላ ቐለጥ ክትኸውን እያ። የኽሻ ኣላሁ ኣልዑለማእ። ኣላህ ካብ ዑለማእ ኸሽያ ይገብር ወይ ይፈርሕ። እቲ ኣያ ግን ከምኡ ኣይኮነትን። እቲ ኣያ እንታይ ክትኸውን ኣለዋ? የኽሻ እዚኣ መፍዑል ኮይና፣ እዚኣ ፋዕል ክትኸውን ኣለዋ። ኢነማ የኽሻ ኣላሃ ምን ዒባዲሂ ልዑለማእ። እንታይ ክትኸውን ኣለዋ ሕጂ? እንተ ደኣ ሪራይት ክንገብራ ኮይና፣ የኽሻ ኣልዑለማኡ ኣላሃ። ከምዚኣ እያ እቲኣ ማዕና ጽቡቕ ክኸውን። መን እዩ ዝፈርሕ ዘሎ? የኽሻ፣ መን እዩ ኸሽያ ዝገብር ዘሎ? ፍዕል፣ ፋዕል መን እዩ? እቶም ዑለማእ። ኣልዑለማእ። ካብ መን ይገብር ኣሎ? ካብ ኣላህ። ሕጂ ግን ኩሉ ሳዕ እቲ ፍዕል ዝገብር የኽሻ ኣልዑለማኡ ኣላህ ክትኸውን ኣለዋ። ግን እቲ ደማን ፈትሓን ከረጋግጽ ዘይክእል ሰብ እንታይ ክብል እዩ? ኢነማ የኽሻ ኣላሃ ምን ዒባዲሂ ልዑለማእ። ኣላህ ሲ ካብ ዑለማእ ኸሽያ ይገብር። Which is wrong. ከምዛ ሕጂ ኸለቀ ኣላህ ኢለ። እቲ ደማን ፈትሓን ቦታ ናይ ፋዕልን ናይ ፍዕልን ብዙሕ እንታይ ሽሙ እዩ ዝመጽእ። እሱ ብዙሕ ፍልልይ ዝገብር። በስ ደሓን እዩ። ዋንስ እንተ ደኣ እቲ ደማን ፈትሓን ፈሊጥካ፣ እቲ ቦታ ናይ ፋዕልን፣ ሳምታይምስ እቲ ፋዕልን ፍዕልን እንታይ ይኸውን? ኣብ ሓደ ሓደ ገለ ፋዕል ይድንጊ። ሕጂ እዚ كتب عمر الطلب፣ ዑመር ፋዕል መፂኡ ኣሎ፣ ጠለባ መፍዑል ኣሎ። ሓደ ሓደ ግዜ እቲ ፋዕል ኣብ መጨረሽታ ይመፅእ፣ እቲ መፍዑል ቀዳማይ ይመፅእ። ብዘየገድስ ካብቲ ዘረባ ክፈልጦ ኣለኒ ኣነ። ሰንስ ክገብር ኣለዎ። ፋዕል ዋላ እንተ ደንጊዩሲ፣ ሕጂ እዚኣ ቅድሚ ሕጂ ዝበልካያ ደርስ፣ ደረስና ኢልካ፣ ሓንቲ ክፅሕፍ ደልየ ገለ ኢለካ ነይረ፣ ከምኣ ዓይነት ነርካ፣ በስ እቲ ምፅሓፍ ስለ ዘይከፈልኩ ሓሊፈ። ኣይዋ፣ ባረከላሁ ፊክ። ሕጂ ኣብ መበል 10 እየ መስለኒ። ኦኬ፣ أعدت البنت المائدة. ኣይዋ። أعدت ፍዕል፣ أعدت ክትከውን ነይርዋ፣ ግን أعدت ምን ሽሙ ስለ ዘሎ ስኩን ስለ ዝኾነ أعدت ኢልናያ። أعدت ድማ ፋዕል እያ፣ ምን ሽሙ፣ ሶሪ፣ ፍዕል ማዲ፣ ዝሓለፈ ፍዕል ተግባር ማለት እዩ። ግሲ። أعد ፍዕል፣ ታእ ተእኒስ እያ፣ ታእ ተእኒስ። ታእ ተእኒስ፣ ኣይዋ። ታእ ተእኒስ እያ፣ ከስራ ጌርናላ፣ ለኣኑ ብዚ ስኩን ምስ ስኩን ስለ ዝመፀ። ኣልብንቱ ኸ? ኣልብንቱ ድማ እታ ፋዕል እያ፣ እስሙ ፋዕል። ከመይ ጌርካ ፋዕል ምዃና ፈሊጥካ? እታ ደማ ስለ ዘላታ መጨረሽታ። ሓደ ደማ ስለ ዘላታ፣ ካልኣይ ከ ደማ ተዘይትህልዋ፣ ሕጂ መሰለን ሙሳ ዒሳ ተትኸውን፣ ካብቲ ዘረባ ድማ መን እያ እቲኣ ቦታ ትቕርብ ዘላ? እወ፣ ካብኡ ድማ ፈሊጠ እያ ሕራይ። ካብቲ ሰንተንስ። እወ። ኣይዋ። ኣልማኢደቱ ድማ፣ ኣልማኢደታ ድማ መፍዑል ብሂ፣ መኣዲ ማለት እዩ። ያኒ ብምን ሽሙ ስለ ዘላታ፣ ፈትሓ ስለ ዘላታ ብላዕሊኣ፣ መጨረሽታኣ መፍዑል ብሂ ምዃኑ ፈሊጠ ማለት እዩ። መፍዑል ድማ ኩሉ ሻዕ ፈትሓ እዩ። ኩሉ ሻዕ ፈትሓ ኣለዎ መፍዑል። ፋዕል ደማ ኣለዎ። ኩሉ ሻዕ። ኣይዋ። ደማ ዘይመፀሉ ቦታታት ዴሌጌሽን ናይ ደማ ይመፅእ ወይ ወፍድ ናይ ደማ መፅእ። እንተ ደኣ ሙሰና ኮይኑ ደማ ክመፅእ ይክእልን እዩ። ጀምዕ ሙዘከር ሳልም እንተኮይኑ እቲ ቦታ ናይ ፋዕል ማለት እዩ። ሕጂ እዚ أعدت البنت ጓል ስለ ዝኾነት፣ ሓንቲ ስለ ዝኾነት ደማ ተረ። ጀምዕ ተዝኸውን ወይ ሙሰና ተዝኸውን ደማ ክትመፅእ ትኽእልን እያ። ግን ደማ ናታ ሪፕሬዘንታቲቭ ኣለዋ ትሰድድ። ሕጂ ንዓኣ ሪፕሬዘንታቲቭ ዝገብሩ ፍሉይ ዓይነት ናይ ደማ መጅሙዕ ኣሎ። ንሱ ድማ እንታይ? ኣለፍን ኑንን ወይ ዋውን ኑንን ንደማ ሪፕሬዘንታቲቭ። ኣለፍን ኑንን ኣብ ሙሰና ንደማ ሪፕሬዘንታቲቭ ዝገብር። ዋውን ኑንን ኣብ ጀምዕ ሙዘከር ሳልም ንደማ ሪፕሬዘንታቲቭ ዝገብር። ንፈትሓ ኸ መን እዩ ሪፕሬዘንታቲቭ ዝገብር? ንፈትሓ ዝገብር ያእን ኑንን እዩ። ኣብ ሙሰና ያእን ኑንን፣ ኣብ ጀምዕ ሙዘከር ሳልም ያእን ኑንን። ወሃከዛ ክንመፅእ ኢና። ሕጂ ብደማ ብደማ ንኸይድ ኣለና። ኣብ ገሊኡ ሕጂ ኣለፍን ኑን ወይ ዋውን ክመፅእ እንከሎ ከይንርበሽ፣ ግሩብ ናይ ደማ ኣለፍን ኑንን ዋውን ኑንን፣ ግሩብ ናይ ፈትሓ ያእን ኑንን ያእን ኑንን። تفضل. نعم. سلت الأسرة المغربة. ኣይዋ። ሕጂ ንገርኒ ከምታ ምትንታን ናይ ጁምላ፣ ሕጂ ኣናላይዝ ክንገብር ነቲ ጁምላ። ነዓም። ሕጂ እታ ሰላ ፍዕል ማዲ ኮይና፣ እታ ታእ ድማኒ ታእ ተእኒስ። ኣይዋ። ኡስረቱ ድማ ፋዕል ማለት እዩ። ኣልመቕሪባ ድማ መፍዑል። ማሻኣላ። ሕጂ ኩሉ እቲ ዘድሊ ናይ ግራመር ኢልክዮ። ጽቡቕ። ሓንቲ በስ ኣግዲልክለይ፣ እዚኣ ታእ ተእኒስ እያ ኢልክኒ። ታእ ተእኒስ እያ በልኪ፣ ታእ ተእኒስ ኩሉ ሻዕ ስኩን ኣለዋ። ንምንታይ ከስራ ኮይና? ሞር ተተብርህለይ። ያ፣ ንሳ ድማ ንምንታይ ካስራ ጌርናያ? በርከ እታ ላም ስኩን ስኩን ስለ ዝኸዳ፣ ብሓንሳእ ክኸዳ ስለ ዘይክእላ፣ ኩሉ ሻዕ ነቐይራ ንካስራ። ማሻኣላ። ኣብዚኣ ሕጂ ኣነ ኣዲኪ 100%፣ 100%። ሽክራን። ኸላስ። እቲ ሸርሕ ጽቡቕ መጺኡ ሕጂ። ኻላስ። ኣብዚ ትፈደል። طبخت الأم الطعام. ኣይዋ። ሕጂ እታ ጠበኽ ፍዕል ትኸውን፣ ሶሪ። እታ ታእ ድማ ናይ ተእኒስ፣ ላላ፣ ኣብዚኣ እታ ጠበኸት ከምኣ ድያ ወላ? ከምኣ እወ፣ ከምታ ሰለት። ኣይዋ። ክትኸውን ነይርዋ፣ ንበይና ፍዕል ጥራይ ተትመጽእ ግን ቅድሚኣ ጠበኸት፣ እወ፣ ጠበኸት ምኾነት ነይራ። ላኪን ሱኩን ስለ ዘላ ኣብታ ላም፣ ኣይዋ። ካስራ ጌርናያ፣ ወታእ ድማ ኢንዲኬት ትገብር ናይ ታእ ተእኒስ። ኣይዋ፣ ማሻኣላ። ጠበኸት الأم። እሙ ድማ ፋዕል እያ፣ እታ ዝጠበኸት ኣደ ስለ ዝኾነት። እንታይ እቲ ተጠቢኹ፣ እቲ ተሰሪሑ ድማ መፍዑል ማለት እዩ። እቲ ኣይዋ። ጣዓም፣ ኣጣዓማ እሱ ድማ እቲ መግቢ ማለት እዩ። ማሻኣላ፣ ማሻኣላ። ሕጂ ኸላስ፣ ሽክራን። ፍዕል፣ ፋዕል፣ መፍዑል ክንፈልጥ ጀሚርና። ወሃከዛ። ሕጂ እቲ ጀዛኩሙላህ። ከነስተባህለሉ ዝግባእ፣ እንተስተባሂልና ኣብዚ التلميذ ክንደይ፣ ሓደ ድዩ ወላ ክልተ ድዩ ሰለስተ ድዩ? الطالب، التلميذ، الولد، الأم። ብዛዕባ ክንደይ ኢና ንዛረብ ዘለና? ክንደይ ሰባት? ሓደ። ሓደ። ሕጂ ፋዕል እንተ ደኣ ሓደ ኮይኑ ኩሉ ሻዕ ደማ ኣለዎ። ኩሉ ሻዕ። ብጀካ ከምዚ እስም፣ ሙሳ፣ ዒሳ ዓይነት እንተኾይኑ ደማ ይረኣየኒ፣ ደማ ሙቀደራ ኢና ንብሎ እምበር፣ ኩሉ ሻዕ ሓደ እንተ ደኣ ኮይኑ እቲ ፋዕል፣ ኩሉ ሻዕ ቦታ ናይ ፋዕል ደማ እዩ ዝረአ። ሕጂ الطالب እዚ ክልተ ተዝኸውን፣ ሓደ ደማ እዩ ዝረአ። ክልተ ተዝኸውን الطالب እንታይ ምበልኩ ነይረ? ቦታ ናይ ጣሊቡ ሕጂ ፋዕል ኮይኑ ክልተ ተዝኸውን። ጣሊባኒ። ሕጂ ክልተ እንታይ ሽሙ ኣሎ? الطالبان ኣለና። እታ ሓንቲ ድማ ወይ ብያእ ትጅምር። الطالبين ኣለና። ሕጂ እንተ ደኣ ቦታ ናይ ፋዕል መጺኡ፣ እዚ እየ ዝጥቀም፣ ኣለፍን ኑንን እየ ዝጥቀም። ለኣኑ ከክንዲ ደማ ዝኸውን ዴሌጌሽን እዚ እዩ፣ ኣለፍን ኑንን። ሕጂ حضر الطالبان ምበልኩ ነይረ። ቦታ ናይ ፋዕል ተዝኸውን ሕጂ ያእ ኑን ምመጸ ነይሩ። ሕጂ ኣብዚ መሰለን صعد ንውሰድ ኣብዚ። صعد ቦታ ሕጂ المعلم ሓደ እዩ ነይሩ። ክልተ ሙዓልም ተዝብል ከ እንታይ ምበልኩ ነይረ? صعد معلمان። ኣይዋ፣ እዚኣ እያ ትኸውን። صعد المعلمان። ሕጂ ኣብ ክልተ ስታንሳ ተዝብል ከ صعد المعلمان السلم ነይራ። ሕጂ እንተ ደኣ ክልተ ስካላት ክብል ከ صعد المعلمان سلمان ወይ سلمان። ኣይዋ፣ ቦታ ከክንዲ ፈትሓ ሕጂ እንታይ ምሃብኩ ነይረ? ክልተ እንታይ ሽሙ ተዝብል ከ? ክልተ ኣሊፍን ኑንን ንውስኸላ? ኖ፣ ኖ። ኣብዚኣ ሕጂ ቦታ ናይ መፍዑል ስለ ዝኾነ እንታይ እዚኣ ኢና ንመርጽ። صعد المعلمان، صعد المعلمان ያእን ኑንን። ኣይዋ። እንታይ? صعد المعلمان السلمين። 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 ንምንታይ ቦታ ናይ ፈትሓ፣ እንተ ደኣ ቦታ ናይ ፈትሓ ሙኣነስ ኮይኑ፣ ፈትሓ ዴሌጌሽን ናታ እዚ ያእን ኑንን እዩ። እዚኦም ያእን ኑንን። ያእን ኑንን። ሕጂ እንተ ደኣ እንህለ ሙዘከር ሓደ እንተኾይኑ ሙዘከር ደማ፣ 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 ደማ ኣለዎ። ብዘየገድስ ሙዘከር ድዩ ወላ ሙኣነስ እንህለ። ሕጂ እዚ ሙኣነስ እዩ። ኡም ኣንስተይቲ እያ። ስቲል ሓንቲ ስለ ዝኾነ ደማ። ወለድ ሙዘከር እዩ፣ ደማ። ሕጂ ሙዘከር ሙኣነስ ኣይኮነን ዘፈላሊ። እንታይ እዩ ዘፈላሊ ዘሎ? ሓደ ድዩ ክልተ ወይ ሰለስተ? ንሱ እዩ ዘገድሰኒ። እንህለ ሕጂ تكلمت المعلمة، صلت البنت، طبخت الأم، نام الولد። ኩሉ ሙፍረድ፣ ሙፍረድ፣ ሙፍረድ ስለ ዝኾነ ደማ፣ ደማ ኣለዎ። ሕጂ ጀምዕ ተዝኸውን እንታይ ምበልኩ? ሙሰና ተዝኸውን حضر الطالبان، نجح التلميذان، نام الولدان، طبخت الأم ሓንቲ እያ። الأمهات ብዙሕ እዩ። الأم ሕጂ ሙሰና ናታ ስለ ዘየለ እንታይ ምበልኩ ነይረ? طبخت الوالدتان، والدة، الوالدتان። لأنه الأم ወይ ሓደ ወይ ጀምዒ እቲ ሽም ናይ ኡም። ግን الوالدة ምበልኩ። طبخت الوالدة، الوالدتان. صلت البنت، صلت الجمع. ሕጂ ጀምዕ ሙኣነስ ተዝኸውን صلت سلت البنات። ሕጂ ሙፍረድ እንተ ደኣ ኮይኑ ኩሉ ሻዕ ደማ ኣለዎ። ሙሰና እንተኾይኑ ኣሌፍ ኑን ኣለዎ። ሙሰና ቦታ ናይ ፋዕል፣ ሙሰና ኣሌፍ ኑን ቦታ ናይ መፍዑል። እዚ ክመጽእ እዩ። በስ ጀስት ጀነራል ኩሉ ሻዕ ደማ እንተዘይረኸብኩም ፋዕል ሲ ከምዚ ከይትርበሹ። ደማ ኣብ ሙፍረድ ጥራይ እዩ ዝመጽእ። وهكذا.